ኢንተርቴይንመንት። ኣነስ ኣፍቂረ ፍቕሪ ሒዙኒ፣ ምፍቃር ትፈልጥዮ መስለኒ። ኣፍቂረ እናበልኩ ይልምን ይዕነኒ፣ ናትኪ ምቕባል እዩ ወሳኒ። ሎሚ ጽባሕ ድሕሪ ጽባሕ ክሓስበሉ ጽናሕ ጽናሕ ኣይትበልኒ፣ ኣይትበልኒ። ዓቕሊ የብሉን ኣፍቃሪ፣ ግዜን ኩነትን ክሓሪ ክለግበሪ። ኣነስ ኣፍቂረ ፍቕሪ ሒዙኒ፣ ምፍቃር ትፈልጥዮ መስለኒ። ኣፍቂረ እናበልኩ ይልምን ይዕነኒ፣ ናትኪ ምቕባል እዩ ወሳኒ። ሎሚ ጽባሕ ድሕሪ ጽባሕ ክሓስበሉ ጽናሕ ጽናሕ ኣይትበልኒ፣ ኣይትበልኒ። ዓቕሊ የብሉን ኣፍቃሪ፣ ግዜን ኩነትን ክሓሪ ክለግበሪ። ካሎ ትብልኒ ኸመይ ገይረ፣ መዓስ መውሕድ ተጨኒቐ። ፍቕረይ ለይተ ለይቲ ሰለም ከየበልኩ ጸሓይ እናበረቐ። ካብዛ ምድረ ሰማይ ብምልእታ ንግስቲ ህይወተይ ንብሕታ። ፍቕረይ ንዓኺ ክልምን ምንባር እዩ ክሳብ መወዳእታ። ሰምሶሎማ ኣንቲ ማይ ህይወት ምድረ በዳ፣ ሰዊት ናይ ሓጋይ ጽጌረዳ፣ ከም ቆፎ ንህቢ ደንደስ ሩባ፣ ወለላ ፍቕሪ ዝርከባ። ኣነስ ኣፍቂረ ፍቕሪ ሒዙኒ፣ ምፍቃር ትፈልጥዮ መስለኒ። ኣፍቂረ እናበልኩ ይልምን ይዕነኒ፣ ናትኪ ምቕባል እዩ ወሳኒ። ሎሚ ጽባሕ ድሕሪ ጽባሕ ክሓስበሉ ጽናሕ ጽናሕ ኣይትበልኒ፣ ኣይትበልኒ። ዓቕሊ የብሉን ኣፍቃሪ፣ ግዜን ኩነትን ክሓሪ ልቢ ግበሪ። ካሎ ትብልኒ ኸመይ ገይረ፣ መዓስ እሞ ውሑድ ተጸሚመ። ፍቕረይ ለይተ ለይቲ ሰለም ከየበልኩ ጸሓይ እናበረቐ። ካብዛ ምድረ ሰማይ ብምልእታ ንግስቲ ህይወተይ ንብሕታ። ፍቕረይ ንዓኺ ክልምን ምንባር እዩ ክሳብ መወዳእታ። ሰምሰሎማ ኣንቲ ማይ ህይወት ምድረ በዳ፣ ሰዊት ናይ ሓጋይ ጽጌረዳ፣ ከም ቆፎ ንህቢ ደንደስ ሩባ፣ ወለላ ፍቕሪ ዝርከባ። መዛኒተይ ኩኒ ፍቕረይ ሃመይ ቀልበይ ምሳኺ ደሎ በይነይ ስነይ ኩሉ። ሰናይ ጽቡቕን ተመኒ ምዒደኪ ሓውኹ ኮይነ ለሚነኪ ፍቕሪ ኣሚነ ፍቕሪ ኣሚነ። ሰናይ ጽቡቕን ተመኒ ምዒደኪ ሓውኹ ኮይነ ለሚነኪ ፍቕሪ ኣሚነ ፍቕሪ ኣሚነ። ሰዓብኒ ናጆኻ በለኒ መናብርተይ መሳኒተይ ኩኒ ፍቕረይ ሃመይ ቀልበይ ምሳኺ ድህለ በይነይ ስነይ ኩሉ። ሰዓብኒ ናጆኻ በለኒ መናብርተይ መሳኒተይ ኩኒ ፍቕረይ ሃመይ ቀልበይ ምሳኺ ድህለ በይነይ ስነይ ኩሉ። ሕራይ መደብ ከመይ ኣሎ? ዳርጋ ምውዳእ ኢና። ንማንዲብል ብዙሓት ሰባት እዮም ዝፈልጥዎ። ጎረባብቱ ኣለዉ፣ መጋድልቱ ኣብ ክፍለ ሰራዊት 96 እውን ኣብ ቅድሚያ ኣላ። ብዝያዳ ግን ኣዝዮም ዝፋቐሩ ንማንዲብል ልዕሊ ወላዲቱ ዝፈልጦ ኣብ ቅድመይ ሓደ ሰብ ኣሎ። ሓርበኛ እዩ። ኣብ መድረኽ ክጽውዖ እየ። ዮሃንስ ብኽብሪ ብጣቕዒት ብእልልታ ተቐበሉ። ሓፍ ኢልኩም ተጣቕዕኩም ከማን ጽቡቕ ነይሩ። ሓፍ ኢልኩም። ሕራይ፣ ክብረት ይሃበለይ፣ ኮፍ በሉ። ንኽብሪ ሓፍ ኢሎም ጸኒሖም። ሕራይ፣ ብዝያዳ ንማንዲብል ኣጸቢቑ ፈልጦ። ኣይፈላለዩን እዮም፣ ጎረባብቲ እዮም። እቲ ፍቕሮም ከምዚ ዓይነት ጎረቤት የጋጥመኒ ትብለሉ እዩ። ኣነ እውን በጺሐ ነይረ ሓደ መዓልቲ ብሓደ ጉዳይ። ስለዚ መድረኽ ንዑ ህቦ። የቐንየለይ። ከመይ ንውዕል? እወ፣ እዚ ኣጋጣሚ ክጥቀመሉ፣ ምኽንያቱ ከምዚ ክብሎ ዝጸንሐ ፍልጠትና ካብ 82 እዩ። ክሳብ ሕጂ እውን ኣይተፈላለናን። መሳርሕቲ እውን ኢና ነርና፣ ወላ ሕጂ እውን ከምኡ እዩ ማለት እዩ። ናይ ማንዲብል ድሕረ ባይታ ዘርዚርካ እውን ዝውዳእ ኣይኮነን፣ ከምቲ ክትገልጽዎ ዝወዓልኩም። ኣነ ግን ብምንታይ ዝገልጾ፣ ዋላ እውን ከቢድ ስንክልና ይሃልዎ እምበር፣ ከምቲ ብቐረባ ዝፈልጦ ሕቡእ ስንክልና እውን ኣሎ። ነዚ እውን ሓንቲ መዓልቲ ከይመኽነየ ስጋዕ ሕጂ ዝጎዪ ዘሎ ሰብ እዩ። ንስነ ጥበብ ኣዝዩ እዩ ዝመውት፣ ንፍቕሪ ኣዝዩ እዩ ዝመውት። ንሱ እውን ኢዱ ቆሪጹ እዩ ዝህብ፣ ንጽጉም እሞ ኸዓ መወዳድርቲ የብሉ። ስለዚ ኣነ ልክዕ ከምቲ እቲ ሕብረተሰብ መዓስከር ደንደን ዘለና፣ ሓድሕድና ተፋቒርናን ተባሂልናን ንኸይድ ዘለና፣ ኩሉ ሰብ ኣብኡ ዘለዉ ከምኡ እዩ፣ ከም ሓቂ። ናተይን ናቱን ግን ካብ ነዊሕ ዝጸንሐ ስለ ዝኾነ፣ እቲ ናቱ ክገልጾ ዝደሊ ኣብዚ ብዝርዝር ኣብ ስነ ጥበባዊ መዳይ እኳ ኣነ ንባዕለይ ቁሩብ ተናኽፍ ነይረ እየ ሜዳ፣ ነዊሕ ዓመት ደኣ ተፈላለና እምበር፣ ስጋብ ሕጂ ሕቡእ ድጉል ዝኾነ ናይ ስነ ጥበብ ፍቕሪ ኣብ ውሽጡ እውን ይረኣየኒ እዩ። ኣነ በዚ ኣጋጣሚ ንዕኡ ክላበዎ ዝደሊ፣ እቲ ገና ውሽጥኻ ዝቃጸል ዘሎ ፍቕሪ ስነ ጥበብ ጓሕጒሕካ ክተውጽኦ፣ ከምቲ ዝድለ እውን ክትጥቀመሉ ደጊመ ደጋጊመ እየ ክምሕጸን ዝደሊ። ካልእ ክብሎ ዝደሊ ነገር ተሃልዩ ከኣ፣ ልክዕ ከምቲ ኩሉ ህዝባዊ ግንባር ዝደልዮ፣ ኣብ ሓዊ ተሰኽቲቱ፣ ዝከኣል ተበርቢሩ፣ ተኾሊዑ ዝወጸ ስነ ጥበባዊ እየ ኢለ ዝገልጾ እሞ፣ በዚ ኣጋጣሚ የቐንየለይ። ሕራይ የቐንየለይ፣ ብጣዕሚ ተቐበሉለይ። ሕራይ ዮሃንስ፣ የቐንየልና። ኣንታ ሰሎሙን፣ ንዓ በጃኻ ሓንቲ ዕድል ሃበኒ ትብለኒ ኣላ ተዋሳኣይትን ደራፊትን መርየም። ከመይ ውዒልና? ኣነ ብዛዕባ ፍረዝጊ ዝበዝሕ ኩሉ ሰብ ተዛሪብዎ ኣሎ። ማንዲብል ኣነ ከም ሰብ ደብር እየ ዝብሎ። ጎቦ እዩ። የቐንየለይ። ኩላህና ተጋደልቲ ከምቲ ኣብ ሜዳ ዝነበርናዮ፣ ኣብዚ እውን እቲ ፍቕሪ፣ ብፍላይ ኣብ መዓስከር መንደብ ፍቕሪ ኣሎ፣ ስኒት ኣሎ፣ ሓልዮት ኣሎ። ናይ ማንዲብል ግን ፍሉይ እዩ። ኣነ ልዕሊ ኩሉ ንፍረዝጊ ክብሎ ዝደሊ፣ እዞም ስነ ጥበባውያን ናይ ሎሚ ሓንቲ ደርፊ ደሪፎም ኣቐዲማ እንድያ ተባሂላ፣ ብዙሕ ነገር ኢኻ ለውጢ ትርኢ ናብኡ። ናይ ፍረዝጊ ግን ገና ኣብ ውሽጢ እዩ ዘሎ፣ ኣይወፅን። ሎሚ ግን ኣብ ከምዚ መድረኽ ምብቃዑ ንኹሉ ሰብ ከኣ እቲ ዝነግር ነይሩ። ካልእ ይትረፍ እቶም 96 ንበሃል ንዚ መድረኽ ምመላእናዮ። ግን ሃንደበት ኮይኑ ሓፂር ግዜ ስለ ዝኾነ ብዙሕ ሰብ ኣይመፀን። ካልእ ይግብኦ ንፍረዝጊ። ሕጂ ኣነ ኣብ ከምዚ እንቋዕ ኣብቅዓካ ይብል ምስ ኩሎም ስድራ ቤትካ፣ ንደቅኻ ከኣ ስነ ጥበብ ምውራስካ ከኣ ብጣዕሚ ሽኩረን። ፍረዝጊ ክብሎ ዝደሊ፣ እዚ ስነ ጥበብ ኣብ ኩሉ እዩ፣ ዜማ የውፅእ፣ ግጥሚ ይገብር፣ ፊልም እውን ይደርስ እዩ። ግን ሕቡእ ኮይኑ ስጋብ እዛ ሰዓት እዚኣ ኣየርእን እዩ። ከምቶም ክስታይ ዝገብሩ ኣይኮነን። ግን ድጉል እዩ ናቱ። እቶም ንፈልጦ ንፈልጦ፣ እቶም ትፈልጥዎ ከዓ ፈሊጥኩም ኣለኹም። ልዕሊ ኩሉ ባህሪ ናይ ኣነ ናይ ማንዲብል ዝብላ ግን ኣብዚ ግዜ እዚ ኣነ ነዊሕ ኢና እቲ ናይ 96 ንግደፎ፣ ኣብዚ ከማን ኣብ ቃኘው ከም ንቕመጥ ብዙሕ ሰብ ተቐይሩ እዩ፣ ዝተቐየረ ኣሎ፣ ዘይተቐየረ ኣሎ። ፍረዝጊ ግን ከምቲ ናይ ቀደም ኣብ ሳሕል ዝነበርና እዩ ዘሎ። ብጻይነት ምስኡ ኣላ፣ ለውሃት ምስኡ ኣላ። ንሰብ ይድንግጽ፣ ምሳኻ ጠጠው ይብል ኣብ ሽግርካ፣ ኣብ ራህዋኻ፣ ኩሉ እዩ። ኣነ ፍረዝጊ እዚ ባህሪ እዚ ናቱ ወሪስና ካባይ ጀሚርካ ኩላህና ብፍላይ እቶም ንኣሽቱ ገጽ ባህሪ ናይ ፍረዝጊ ክንወርስ ለበዋይ የመሓላልፍ። ዕምርን ጥዕናን ይሃብካ። እንሻላ ብሰፊሑ ከዓ ምስ ሓድሽ ሽኩረን። ናይ ብሓቂ ልብኻ ዝትንክፍ ዘረባ እያ መርየም ተዛሪባትና። ማንዲብል፣ ማንዲብል፣ ማንዲብል ተዘርዚሩ ዘይውዳእ እዩ። ሓደ ግዜ ቢዘን ኣሎ ዶ? ቢዘን እንታይ ይብለኒ? ደዊሉ፣ "ኣንታ ሰሎሙን" ይብለኒ። "እሂ፣ እዚ ወዲሲ እንታይ ኢና ክንገብሮ? ሓደ ሰብ እንዲ ደዊሉለይ" ይብሎ። እንታይ ኢሉ? "እምኒሲ ልዕሊ ነብሱ ዝዓቢ ተሰኪሙ ክኸይድ ርእይዎ። ኣንታ እዚ ወዲ እዚ በጃኻ ኣብ ዘይመዓልቱ ገለ ከይከውን፣ እታ ሕቖኡ ከይትትንከፍ እሞ ገለ ንበሎ" ኢልኒ። ስለዚ ማንዲብል ኢዱ ኣብ ዘየእትዋ ነገር የለን። ከምዚ መርየም ዝበለቶ ጥዕናን ክብረትን ይሃቦ። ካልእ እንታይ ኢሎም ኣለዉ ማንዲብል? ጥረ ጨው ብሰንኪ ስራሕ መን? ጥረ ጨው ንዓ በል። ሰምዓካ ኣሎ፣ ተዛረብ። መርሓባ፣ ኣሊ ሰገድ። ኣሊ፣ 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 መርሓባ፣ መርሓባ። ጽቡቕ፣ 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 ጽቡቕ። ደሓን በጺሐና ኣሎ ሙሉእ። ኣብዚ ተጋባኢ ኩሉ እሰምዓካ ኣሎ። የቐንየልና፣ የቐንየልና እብለካ ኣለኹ። ገንዘብኩም፣ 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 ገንዘብኩም። እንታይ ጌርናልኩም ደኣ? ሕራይ ኮይኑ። ሕራይ በል፣ ሕራይ፣ ሕራይ፣ ደሓን እዩ። ሕራይ፣ ሕራይ፣ ክንራኸብ ኢና፣ ክንራኸብ ኢና። ኮፍ ኢልና ኢና። ሕራይ፣ ሕራይ፣ ሕራይ። ጥረ ጨው ዝበሃል መጋድልቱ እዩ ደው ኢሉ ጸኒሑ። ከምኡ እውን ኣዛዚ ክፍለ ሰራዊት እዩ። ከምኡ እውን ኢደ ስራሓት ብምልኦም ኣይጠዓመናን፣ ግን ከም ዝተሳተፍና ጌርካ ውሰዶ ኢሎም ኣለዉ። ማንዲብል ኣብ ስነ ጥበብ ዕይኡ ከመይ ይመስል? ማንዲብል ክፍጠር እንከሎ ፈጣሪ ሰለስተ ዓበይቲ ህያብ ሂብዎ እዩ። ሰብ ክፍጠር ከሎ ነናቱ እዩ። ገሊኡ ሰራቒ ይኸውን፣ ገሊኡ ጻዕረኛ ይኸውን፣ ጽዒሩ ድማ ፈጺሙ ዘይሓልፈሉ። ገሊኡ ድማ ካራባታ ገይሩ ብኾፉ ዝህፍትም ድማ ኣሎ። ስለዚ ኣምላኽ ክፈጥረና ከሎ ነናትና ህበና ኾን፣ እታ ስርቂ ግን ካልእ ክትከውን ትኽእል እያ። ማንዲብል ክፍጠር እንከሎ ፈጣሪ ሰለስተ ዓበይቲ ህያብ ሂብዎ። ሓደ፣ ሓያል ወኒ ዘለዎ ተዋጋኣይ፣ ተዋጊኡ ኣዋጊኡ ቆራጽ፣ ዓይንኻ ተደፈን ዘይብሎ ፍቕሪ ሃገር ዘለዎ ተጋዳላይ እዩ። ካልኣይ፣ ማንዲብል መዝገብ እዩ። ከምዛ ዒሻ ዝበለቶ ወርቃዊ መዝገብ እዩ ድማ። ከም ብራና እንተዝግንጸል መን ኣበይ፣ መን ኣበይ ተቐቢሩ፣ ሽሙ፣ ሳጉኡ ብዘይ ምጥርጣር ዝነግር መዝገብ እዩ። ምስ ማንዲብል ካብ ደቂ 13 ዓመት ንልዕሊ 45 ዓመት ካብ ገድሊ እስካብ ሕጂ ከይተፈላለና ኣለና። ካብቶም ብሓበንን ኩርዓትን ካብቶም ኣዝየ ዘኽብሮምን ዝምክሓሎም ኤርትራዊ ስነ ጥበበኛ ሓደ ሕሩይ ኤርትራዊ ስነ ጥበበኛ እዩ። ንማንዲብል ኣብ ስነ ጥበባዊ ዕዮኡ ግለጾ እንተዝበሃል ኣነ መሶብ ስነ ጥበባዊ፣ ኣልባ ስነ ጥበባዊ፣ ተሓሊቡ ዘይጽንቀቕ ስነ ጥበባዊ፣ ዓይኒ ፈልፋሊ ስነ ጥበባዊ ምበልክዎ። ማንዲብል ንስነ ጥበብ ጥበቡ እዩ። ግጥምታቱ፣ ዜምኡ ባዕሎም ስለ ዝዛረቡ፣ ሎማዓንቲ ኣብ ቅድሚኹም ጠጠው ኢለ ክውድሶ ወይ ዘይመልክዑ ክህቦ ኣይኮንኩን። ስነ ጥበባዊ መን ኢሉ እንተትሓቱኒ፣ እንታይ መልሲ ምሃብኩኹም መስለኩም? እቲ ብልክዕ ስነ ጥበባዊ ንገንዘብ ዘይኮነስ ንጽባቐ ስነ ጥበብ ከብዱ እንዳጠመየ ከም ጨው ዝሓቅቕ ስነ ጥበባዊ። ማንዲብል ንማዕተበይ ክዛረብ ክምስክረሉ ሎማዓንቲ ንገንዘብ ኢሉ እግሪ ሰብ ዘይሳለም ስነ ጥበባዊ። ምሳይ ኣብ ብዙሕ ዕዮ ስነ ጥበባዊ ሰሪሑ እዩ። ንቀልዓለም ንሓንቲ መዓልቲ ገንዘብ ኣቐዲሙ ገንዘብ ሓቲትኒ ኣይፈልጥን እዩ። ሓቂ ገንዘብ ፈራጻማ እዩ። ግን ንገንዘብ ኢልካ ንስነ ጥበብ ትንፋስ ዘለዎ ሬሳ ምግባር ሕጊ ስነ ጥበብ ኣየፍቅድን እዩ። ማንዲብል ኮፍ ኢሉ፣ ህድእ ኢሉ፣ ግዚኡ ሕልንኡ ንስነ ጥበብ ልቡ ኣውዲቑ እንተዝሰርሕ፣ ከም ኮኾብ ሰማይ ኣማዕዲና ምጠመትናዮ። ማንዲብል ግና ኢዱ ኣብ ብዙሕ ዕዮ ስለ ዘእትዋ፣ እንዳተመናኻዮ ትስእኖ ሰብ እዩ። ሓቂ እዩ፣ ከምቲ ንሪኦ ዘለና ሓቀኛ ስነ ጥበባዊ ዘይኮነ ዝውደስ፣ እቲ ኣባጋሎ ንስነ ጥበብ ዘይኮነ ንረኣዩለይ ስምዑለይ ኢሉ ንስነ ጥበብ ሓኒቑ ዝቐትል እዩ ዝያዳ ዝውደስ። ሎሚ ግን ማንድብል ሰንበትካ እያ። ኣልባ ስነ ጥበባዊ ኢለ ማዕረግ ሂበካ ኣለኹ ሎማዓንቲ። ኣብ መደምደምታ ኣልማዝ ናባይ ቅረቢ። ኣልማዝ ንዒ። በዓልቲ ቤቱ እዚኣ እያ። ኣጣቕዑለይ ሓንሳብ። ኣብ መደምደምታ ድሕሪ ንፉዕ ስነ ጥበባዊ ንፍዕቲ ስነ ጥበባዊ ሰበይቲ ኣላ። ማንድብል ኣብ ኩሉ ዕይኡ ልቡ ኣውዲቑ ክሰርሕ፣ ክገጥም፣ ክዘይም፣ ናይ በዓልቲ ቤቱ መንፋዕቲ ኣጆኻ እንተዘይትብሎ፣ ሕጉስ ንክኸውን ለይቲ መዓልቲ እንተዘይጽዕር፣ ማንድብል ኣብዚ ኣይምበጽሐን እሞ፣ ንበዓልቲ ቤቱ ንኣልማዝ ዮሃንስ ንደቁ ሓሳብ ጣቕዒት። ኣልማዝ፣ ማንድብል ከመይ እዩ? ከምቲ ኣብ ፍቕሪ ዝገልጾ፣ ኣብ ፍቕሪ ዝደርፎ፣ ኣብ ፍቕሪ ዝዘይሞ፣ ኣብ ፍቕሪ ምሳኺ ከመይ እዩ እስኪ? ሓቀይ ድየ? መብዛሕትኡ ግዜ ገጠምቲ፣ ዘየምቲ፣ ደረፍቲ ነቲ ደርፊ ይደርፍዎ እዮም ንግጥሚ። ሓደ ሓደ ግዜ ምስ ኣንስቶም ከመይ ይኸውን ኢልካ ድማ ትሓትት ኢኻ እሞ፣ ምሕታተይ ከም ነውሪ ኣይትቑጸሩለይ። ማንድብል ንፍቕሪ ከመይ እዩ? መጀመርታ ከመይ ውዒልኩም? ንዓና ኣኽቢርኩም ምምጻእኩም ብጣዕሚ እየ ዘመስግን። የቐንየልና ክብል እፈቱ። ማንድብል ክገልጾ ተኾይነ ከዓ ክቡር በዓል ቤተይ ኩሉ እዩ። ኣብ ፍቕሪ ፈቃር፣ ኣብ ልውህነት ለዋህ፣ ኣብ ስነ ጥበባዊ እንታይ እሞ ዝወፆ ክስታይ የብሉን። ስነ ጥበባውያን እዩ። ገና ብሕጂ እዩ ተኣሽሙ ክገብር። ሕጂ ከዓኒ ብጣዕሚ እየ ንፍረዝጊ ክገልፆ እንድሕር ኮይነ ኩሉ እዩ ንዓይ። ኣብ ፍቕሪ ዝገለ የሉ፣ ኣብ ካልእ ከዓ ኩሉ እዩ። ኣብ ደቁ ኹን፣ ኣብ ሓዳሩ ኹን፣ ኣብ ስነ ጥበባዊ ኹን፣ ኣብ ስርሑ፣ ኣብ ሓዳሩ ኩሉ ሙሉእ እዩ። ወላ ሓንቲ ዝጎድሎ ነገር የለን። ብኡሲ ቅስንቲ እየ። ብጣዕሚ ቅስንቲ እየ። ቃላት ከማን ሓፅረኒ፣ ተዛሪበ ኣይክእሎን እየ፣ ኣይትሓዙለይ። ሕራይ ኣልማዝ፣ የቐንየልና። እሞ ማንድብልሲ ከምዚ ንሪኦ ዘለና ኢና እሞ ካብዘን ጎረባብቱ ሓንቲ ክዛረብ እየ ትብላ ኣላ ምሕረት ኣብዚኣ። ሕራይ፣ ከመይ ውዒልኩም? ማንድብል ጎረቤተይ እንድዩ። ኣነ እቲ ኩሉ ክትብልዎ ዝወዓልኩም ንዑ ክደግም ኣይኮንኩን፣ ግን ፍልይ ዝበለ ኣብ ኩሉ ስራሕቱ ደንጋጽ፣ ተሓባባራይ፣ ሓቲትካዮ እምቢ ዘይብል ኩሉ እቲ ክትብልዎ ዝወዓልኩም እዩ። ኣነ ኸዓ ኣበርክቶ ኣባይ ዝገበሮ ኣብ ውራየይ ኣብ ኩሉ ዝሓተትክዎ ነገር ሓንቲ መዓልቲ ገጹ ዓጺፍለይ ዘይፈልጥ፣ ሕራይ ኢሉ እታ ዝበልክዎ ዝፍጽመለይ ብሩኽ ሕያዋይ ሰብ እዩ። ብጣዕሚ እዩ ከብደይ እንታይ ዝገብረኒ ነቲ ዝገብሮ ንሱ ክገልጽ ከለኹ። ሓንቲ መዓልቲ እዚ ንእሽተይ ገዛ ነይራኒ ይኹዕት ነይረ። ባዕለይ ይኹዕት ከምዚኣ እናበልኩ ተጋዳላይ ሕልንኡ ኣይዕርፍን እንድዩ። ንደቅና እውን ግበሩ ኣይንብሎምን ኢና፣ ባዕልና ኢና ሓኹት ንብል። ሕጂ ምስ ረኣየኒ እንታይ ትገብሪ ኣለኺ እዚኣ ኢሉ። ነዚኣ እዚ ጭቃ ኮይና እዛ ክሽነይ እሞ ሲሚንቶ ክልምጻ ደልየ። ሕጂ ውራይ ትኣትወኒ ኣላ ኮይናሲ ኣብኣ ስዋ ክገብር፣ ኣብኣ ብሑቕ ክገብርሲ ጭቃ ኮይናኒ ይብሎ። በል ኳዕትያ እሞ ኣነ ኸዓ ሲሚንቶ ክገብረልኪ ባዕለይ። ሕራይ ኢሉ ይከታተለኒ፣ ይከታተለኒ። ኣብታ ውድእ ዘብለላ ግዜ ነተን እንታይ ሽሙ ምስ መፅዩ ከምታ ዝበላ ዓቓቒሉ ነታ ገዛ ካልኣይ ሰብ ውስኽ ኣቢሉ ሰጥ ኣቢሉ ሰሪሑለይ ብዘይ ክፍሊት። እቲ ጉርብትንኡ፣ እቲ ስነ ምግባር፣ ሕልና ናይ ሰብ፣ እቲ ብፃይነት፣ እቲ ኒሕሲ ክሳብ ሕጂ ይሰርሓሉ ይመስል። ኣነ ከዓ እዚ ብጣዕሚ ውሽጠይ ፎቕ ፎቕ ክብለኒ ውዒሉ። ልክዕ እታ ክትብሉ ዝወዓልኩም ኣብዛ ጉርብትና ኣብዛ ከባቢና ከዓ ልክዕ ከምኣ እዩ ዝገብር። እዚኣ ግበር። ክብል ከ ሆየ እንድሕር ሃልዩ ሆየ ስራሕ፣ ስራሕ ኣይፍንፍን፣ ሓኾተይ፣ ምሻሎ፣ ሓኾተይ። ነታ ገዝኡስ ብኸመይ የርጉዳ ጥራሕ እዩ ዝሓስብ እሱ። ጽልኢ ይብሉ፣ መከራ ይብሉ፣ ብፍቕሪ ዝነብር ሕያዋይ ሰብ። ኣነ ኣውሒደሉ ኣለኹ እሞ ደሓን ትትብልዎ ዝወዓልኩም እውን እኹል እንድዩ። ሓራይ የቐንየልና። እዋ፣ ኣነ ኣብ ምውዳእ እዩ፣ ግን ሓንቲ ካብዘን ቡን ዘፍልሓ ዘለዋ ርእሳ ትንቕንቐለይ ኣላ። ግድን ክዛረብ ትብለኒ ኣላ እሞ የሕጽር ኣቢልኪ። ከመይ ውዒልና? ኣነን ማንዲብል ኩሉ ተገሊጹ እንድዩ። ማንዲብል ክቡር ስነ ጥበብ ከም ዘለዎ ብምንታይ እየ ዝፈልጥ? ብኡ ንእሽተይ ወጺኡ ንገድሊ። ኣብ ትግርኛ ግን ትግርኛ ትበሃል መጽሓፍ ትግርኛ ምስኡ ኣሎ ኣብ ውሽጡ። ትግርኛ ትበሃል መጽሓፍ ምስኡ ኣሎ፣ ክፍተሽ ዘለዎ ሰብ እዩ። ብትግርኛ ማለት እዩ። ትግርኛ ናይ ብሓቂ እቲ ደውጾም ቃላት ኣብ ቦታኦም ሰኺዑ ዝድላይካ ሓቲትካ ከኣ ዘይትስእነሉ መጽሓፍ ማንዲብል እዩ። ሓኾተ ከምቲ ሓኾተ ክትብሎ ዝጸንሐት ሓኾተ ዘይፍንፍን ብዛዕባ ቃንዛ ናይ መውጋእቲ እንተዕሊልካዮ መማቕርቲ እዩ ዝብሎ ንቃንዛ ናይ መውጋእቲ መማቕርቲ እዩ እሱ። ምስ መማቕርቲ ስለ ዝኾነ ብዛዕባኡ ኣይትዛረቡ እዩ ዝብል። ስለዚ ማንዲብል ኣነ በዚ ሓጺር ግዜ ክግለጽ ስለ ዘይክእል ናይ ማንዲብል ታሪኹ፣ ናይ ገድላዊ ታሪኹ ኣብዚ ሓጺር ግዜ ክዝረብ ኣይከኣልን እዩ። ዝምልከቶም ኣካላት ኣለዉ። ንዕኡ ቦታ ተገይሩሉ ብግቡእ ናይ ብሓቂ ናይ ቃለ መጠይቕ ተገይሩሉ ክገልጾም ዝኽእል ታሪኻት ኣለዉ። ሕቡኣት ሚስጥራት ከምቶም ታሪኽ ሒዞም ዝቕበሩ ዘለዉ ብጾትና ታሪኽ ሒዙ ከይከደና ምእንቲ ኮለጌና ደቅና ሕጂ ክትነፍዑ ኣለኩም ኣብዚኣ ስነ ጥበባውያን ደቅና ክትወርሱ እንተ ደኣ ኮይንኩም ካብ በዓል ማንዲብል ኢኹም ትወርሱ። መጽሓፍ ምግንጻል ተሪፉ እንዲ ሕጂ መጽሓፍ ዝግንጽል መንእሰይ የለን። ግን እንታይ እዩ መጽሓፍ ክግንጸል ዘለዎ? እዚ እንድሕር ተሓቲቱ ኣብ ከምዚ ዓይነት መድረኽ እንድሕር ተረኺቡ ኩላ ኣብ ዩቲዩብ እንድያ ትጎይ ዘላ። ብዩቲዩብ ናይ ብሓቂ ማንዲብል ክቐርብ ኣለዎ፣ ክገልጽ ከኣ ክኽእል ኣለዎ። ታሪኽ ምስኡ ኣሎ። ብሓጺሩ ታሪኽ ገድሊ ምስኡ ኣሎ። ኣብ ሳሕል ዝተሳሕለ ሴፍ እዩ ኢለ። ማንዲብል ዝልዎ በዚሕካ ኣሎ። ሓንቲ ግን እንታይ እዮም ዝብሉ ዘለዉ ተደጋጋማይ ግዜ በጃኻ ክትነብረልና ነቲ ስነ ጥበብ ከይጉዳእ ርግእ ኢልካ መንገዲ ተጓዓዝ በጃኻ። ኣልማዝ እውን እወ ትብለኒ ኣላ፣ በከ ብዙሕ ግዜ ተዘራረብካ ስለ ዝኾነት። ስለዚ ማንዲበል ኣብ ኣካይዳኻ ጥንቅቕ በል እዮም ዝብሉ ዘለዉ። ንዓ ብሻ ቀልጥፈኒ ሓንቲ ደርፊ ጌርና ክንውድእ ኢና መደብና። ናይ ማንዲብል በቃ ኦሮማይ ብኸምዚ ዝግለጽ ጥራሕ ኣይኮነን፣ ብሓደ መዓልቲ ዝውዳእ ኣይኮነን። ሕጂ ማንዲብል ኣነ ተሃሪመ ሰንኪለ ፓራላይዝ ኮይነ ኣብ ዝመጻኹሉ፣ እሱ ኸኣ ፓራላይዝ ኮይኑ ዓራርብ ኣትዩስ ኣነ ኣብዚ ናይ ወራራተይ ሰንኪለ ካብ ዓረብያ ክትስእ ከለኹ ኩሉ ግዜ ኣብ ርእሰይ ማንዲብል እዩ ነይሩ። ኣደይ ከኣ እንታይ ትብለኒ፣ እዚ ወዲ ሓፍተይ ዶ ርኢኻዮ ካብ ምንታይ ተሲኡ እያ ትብል ነይራ። ባይ ዘ ወይ ኣብ መርዓይ ኣነ 2001 ምስ ተመርዓኹ ፍረዝጊ ኣርኣያ ኣብቲ መርዓ ነይሩ ምስ ንብረቱ ምስ ኩሉ ትሕዝትኡ። ተጋግየ ድየ ማንዲብል ሓወይ? ሕጂ እቲ ስዋ ኣደይ ጸሚቓቶ ይብለኩም እየ፣ ናይ ውራይ ኩሉ ይጸማቕ እዩ። የውርደልና እሞ ስዋ ማንዲብል ብነፍሱ ከምዚ ቢራ ሰታይ መስተ ሰታይ እውን ኣይኮነን፣ ግን መቂርዎ ድዩ ምሒርዎ ሽዑ መዓር ገለ ነይርዎ መስለኒ ሂቡ ተገድፋ። ሓትነይ ኣለኺ ዶ እብላ። ክልቲኦም እዮም ሰኺሮም፣ ክልቲኦም እዮም እኮ ሰኺሮም። ኣለኹ ማንዲብል ሓወይ፣ ንኺድ ጥራሕ ድረፍ ትብሎ። ሕራይ ዕሰለ ምስ ኣተወት ንሱ ክደርፍ እናተጸበናዮ ከለና መርዓና እዚ እሱ ዋንጫ ሒዙ በዚ ኮፍ ኢሉ ምስቶም ደቂ ዓዲ እቲ ኢንትሮ ተጀሚሩ። እታ ጓይላ እኮ ጀሚራ እኮ። ኣታ ፍረዝጊ ንዓባ ደሓን ድሕር እዚኣ ግበርዋ። ዋ ማንዲብል ደኺመ እኮ እየ ኣነ ከዕርፍ ባ ብሎ ብምልክት እዩ ዘረባ። መወዳእትኡ ግን ባዕሉ ዘዕበዮ ስዉእ ገዲም ተጋዳላይ ብርጋደር ጀነራል መብራህቱ ተኽለኣብ ቫይናክ ማንዲብል ሓላፊኡ ኸኣ ነይሩ እዩ ናይ 96። ዋ ንዓባ ማንዲብል ዶላ ብሽጉጥ ኢኻ ትስእ ኢልዎ። ኣታ ፋይናክ እንታይ ብሽጉጥ ደኣ? ኣይ ብመልእኽቲ እንዲኹም ዋ እልኩም ላል ኣቢልኩምና። ሕጂ ስባ ግዜ ሃቡና ንሕና ክነዕልል ንስኹም ከኣኒ ባዕልኹም ጀምርዎ ኢልዎ። ሕጂ ማንዲብል ኩሉ እዩ። ማንዲብል ኣብታ መጀመርያ 92 ዝኣተናላ ኣጋጣሚ ወላዲቱ ብሓደጋ ናይ ማኪና ኣብ መሹንያ ኣብዚ ናይ ኣስቤኮ ዘሎ እያ ዓሪፋ። ንእሽተይ ሓዉ ኸኣ ሙሉጌታ በዚ ኣሎ። በዛ ቅድመይ ኣሎ። ማንዲብል ክንዲ ኣቦን ክንዲ ኣደን ኮይኑ ወላ ምስ ኣሕዋቱ እዩ ፍቕሪ። ናይ ማንዲብል ህይወት ኣብ ሓዳሩ ጥራሕ ኣይኮነን። ፍቕሪ ዘለዎ ኣብ ቤተሰቡ፣ ክብሪ ዘለዎ ኣብ ውልቃዊ ናቱ ህይወቱ እውን ካልእ እዩ። ስለዚ ደቅኻ ይሰስኑልካ ማንዲብል ሓወይ። በዚ ኣጋጣሚ ኣነ መብጽዓ ክኣቱ ንዓይ ሕጂ እኳ ይብለካኒ ግን 500 ይህበካ ኣለኹ። እዋ ክውድእ እንተደለኹ ምውዳእ ኣብዮምኒ ኣለዉ። ናይ መወዳእታ ሓንቲ ዕድል ክህብ እየ። ፀሃይነሽ ኣላ ድያ? ፀሃይነሽ ሕፅር ኣቢልኪ። ደሓን ዶ ውዒልና? ከመይ ውዒልና? ኣነ እኳ ኩሉ እንዲ ተገሊጹ፣ ምስ ማንዲብል ግን ን58 ብሓንሳብ ኢና ነርና። ማንዲብል ኩሉ ተገሊጹ እንዲ፣ ጅግንነት ኣነ ክገልጾ ኣይደልን እየ። ኣብ ኩሉ ከዓ ስለ ዝሳተፍ ነበረ፣ ራህባ ሒዙ ኮይኑ፣ ሒዙ ከዓ ጎይዩ። በጅበጅ ተሒዙ፣ እታ ራህባ ጾምና ይደውዕለና ነይሩ። ማንዲብል ኩሉ እዩ። ሓው እዩ፣ ኣያ እዩ፣ ኣቦ እዩ። ስነ ጥበብ ናቱ ግን ስጋብ ሕጂ ተዓቢጡ እዩ ዘሎ። ዋላ ከውርሶ እንተደለየ ንሕና ኣይሓገዝናዮን። ንሕና ክንሕግዞ ዝግባኣና ብዙሕ ነገር ኣሎ። ንደቅና ከውርሰልና ግባእ ንጽበዮ ኢና። ሕጂ ብሕጂ እቲ ካልእ ተገሊጹ እንድዩ። ዋላ ብክፍለ ሰራዊት ደረጃ ንተኣከብ፣ ዋላ ብክፍለ ሰራዊት ደረጃ ንግለጾ። ንሕና ግን ነዚ መንእሰይ ወለዶ ከውርሰልና ንጽበ ኢና። ኩሉ ዝጽበዮ መንእሰይ ወለዶ ከኣኒ ታሪኽ ናህና ሒዝናዮ ንቕበር ኣለና። ደይተተንከፈ፣ ደይተራእየ ብዙሕ ነገር ካባና ዝጽበይዎ ደቅና ከኣ ኣሎ። ንሕና ግን እዚ ገይረዮ ወይ ከኣ ክስቶ ገይርዎ ዘይኮነ ጌርናዮ። ሓደ ጅግና እንታይ ይብል? ናይ ሓባር ረቋሒት ይዛረብ። ማንዲብል ከኣ እቲ ጌርናዮ ትብሎ ነበርካ፣ ነዚ መንእሰይ ካባኻ ዝጽበዮ ብዙሕ ነገር ስለ ዘሎ ከተውርሰልና ጥራሕ ኢና ንጽበ። ካልእ ዋላ ሓንቲ ካባኻ ንጽበዮ ነገር ስለ ዘየለ፣ መንእሰይ ስነ ጥበበኛ ከኣ ዘለኹም ብምሉእኩም ሰዓብዎ፣ ሕዝዎ። እንተ ሒዝኩሞ ነቶም ወለዶ ታሕቲ ዘለዉ ቆልዑ ከኣኒ ካባኹም ዝጽበይዎ ነገር ኣሎ። ስነ ጥበበኛ ከኣ ኩሉ እዩ። ስነ ጥበበኛ ከኣኒ ንኹሉ እዩ። ኣነ ሓላፊት ንኡስ ዞባ ናይ ንኡስ ዞባ ገጀረት እየ። ንግሆ እዛ መደብ እዚኣ ከማን ድሒራ ስለ ዝተጀመረት ደኣ እምበሪ መበል 25 እዮቤልዩ ናይ ሽኮርያ ሎም መዓልቲ ነይራ። ኣባላት 25 ሒዘ ናይ ገጀረት ኣሳቲፈ ነይረ። ዋላ እዛ ማልያ ትርእይዋ ዘለኹም ብኣያ ተኸዲነ መጺአ። እዘን ጎረባብተይ ግን ንዕኡ ከገርማ ተኸዲነን እየን መጺአን። ንግሆ እታ ሰዓት ስለ ዘይኣኸለት ግን ብምሉአን ሒዘን እየን መጺአን ኣብዚ። ንመን ከገርም? ንማንዲብል። ምኽንያቱ ከምቲ ዝበሎ መሓዛ ሃማደኤ እዮም ዝብሉኒ በለ። መሓዝኡ ኮይንና ዘይኮንና ግን ነቲ ታሪኽ ናቱ ካብአን እንተወሪሰን ከይደን ንደቀን እስከ ቁሩብ እንተሃቦ፣ ቁሩብ እቲ ዝወዓለ ውዕሎ ንደቀን ከኣ እንተነገራ ዝብል እየ ሒዘየን መጺአን ኣብዚኣ። ኣጋጣሚ ግን ዕድል ኣይረኸብኩን። እተን ሒዘየን ዝመጻእኩ ደቂ ኣንስትዮ ልዕሊ 25 ዝኾና ንገዝአን ከይደን። ኣነ ግን በጺሐ ንዐን ኣብጺሐ ናብዚኣ ተመሊሰ ነታ ጉዳይ ክሳተፋ ደልየ። ማንዲብል ታሪኽ ኢኻ፣ ማንዲብል መጽሓፍ ኢኻ፣ ከምዚ ዝብሉኻ ጸንሑ። ንታሪኽ ናትካ ግን ግለጾ፣ መጽሓፍ ሰንዶ፣ ንደቅና ከኣ ኣውርሶ ጥራሕ እየ ክብለካ ዝደሊ። ሎሊ። ሕራይ፣ የቐንየልና። መደብና ብሓንቲ ደርፊ ክንዛዝም ኢና። ኩልኹም ኣብዚኣ ክትስስዑ ድማ ንዕድመኩም። እታ ኣርእስቲ ናይታ ደርፊ ከበዶም እያ ትብል። ከበዶም። ስለምንታይ ከበዶም ኢልካያ እታ ደርፊ ኣርእስቲ ሂብካያ ኢለ ምስ ሓተትክዎ፣ ነዞም ሽሞም ከይጸዋዕኹ፣ ነዞም ጎረባብትና ሓዳሽ ደርፊ ኣውጺኡሎም ኣሎ። ንሕና ሱቕ ስለ ዝበልና ኢና ከቢድናዮ፣ ሓንሳብ ቀይሕ ባሕሪ፣ ሓንሳብ ገለ፣ ሓንሳብ ገለ ዝብሉ ዘለዉ እሞ ከበዶም እያ እታ ኣርእስቲ። መድረኽ ንማንዲብል። ታይ ከበዶም ከበዶም ዝብሉ፣ ካብ ስታኻ እናለዓሉ፣ ዓሚቕ ባሕሪ ምስ ተማዕበሉ፣ ስሙርታ ነዊሕ ይስሩ። ከይትሕንበብ ዝሓንኮሉኻ፣ ቀዲምናዮ እናበሉኻ፣ ማሕዲግዎም ስሙር ጉዕዞኻ፣ መሲልዎም ጥራይ ምስልኻ። ከይነቐልካ ነቐለ ዝብሉ ሓለንጊ ሓቂ እናዘከሩ፣ ከበዶም ኢሎም እናወሓሉ፣ ኣብ ገርሞቶም ድማ ድበሉ። ዘይወዓልዎ ውዕልና እናሉ፣ ስንክሳር ታሪኽ እናቐየሩ። ከበዶም ብስቕታኻ ንኹሉ እናዛዚ፣ ከበዶም ኣብ ብልሒ ሰብ መገዲ መሃዚ፣ ከበዶም ናይ ሓለምቲ ሕልሚ ዘየሳሲ። ንሱ እዩ ስምረት ልቢ ረምቱ ሓደ፣ ብየላፋ ዝረብሕ ኣብ ዝወሓደ። እናተናገርዎ ዝመርስ ዝኽተ፣ ወስን ተበሎም እኳ ዘውፅኦም ይሕታ። ከበዶም እናበሉ የብዝሑ ጎይታ። መዓስ ይፈልጥዎ ንኸበዶም፣ ሕጉጭጉጭ እናለ ይተኹሎም። ገና ክፈልጥዎ እቲ ምስጢሩ፣ ከበዶም ንበይኑ ዓንታሩ። ታይ ከበዶም ከበዶም ዝብሉ፣ ካብ ስታኻ እናለዓሉ፣ ዓሚቕ ባሕሪ ምስ ተማዕበሉ፣ ስሙርታ ነዊሕ ይስሩ። ከይትሕንበብ ዝሓንኮሉኻ፣ ቀዲምናዮ እናበሉኻ፣ ማሕዲግዎም ስሙር ጉዕዞኻ፣ መሲልዎም ጥራይ ምስልኻ። ከይነቐልካ ነቐለ ዝብሉ ሓለንጊ ሓቂ እናዘከሩ፣ ከበዶም ኢሎም እናወሓሉ፣ ኣብ ገርሞቶም ድማ ድበሉ። ዘይወዓልዎ ውዕልና እናሉ፣ ስንክሳር ታሪኽ እናቐየሩ። ከበዶም ብስቕታኻ ንኹሉ እናዛዚ፣ ከበዶም ኣብ ብልሒ ሰብ መገዲ መሃዚ፣ ከበዶም ናይ ሓለምቲ ሕልሚ ዘየሳሲ። ንሱ እዩ ስምረት ልቢ ረምቱ ሓደ፣ ብየላፋ ዝረብሕ ኣብ ዝወሓደ። እናተናገርዎ ዝመርስ ዝኽተ፣ ወስን ተበሎም እኳ ዘውፅኦም ይሕታ። ከበዶም እናበሉ የብዝሑ ጎይታ። መዓስ ይፈልጥዎ ንኸበዶም፣ ሕጉጭጉጭ እናለ ይተኹሎም። ገና ክፈልጥዎ እቲ ምስጢሩ፣ ከበዶም ንበይኑ ዓንታሩ። ከበዶም ይብሉ ሰናይ ተመሃዚ፣ የዒንቶም ቁሊሕ ወኖም ዶ ፈዘዘ። ስቕቱ ረዚን ለዋህ ህዝቡ ባሳ፣ ዘይድፈር ግርማ ለይቲ ማን ኣንበሳ። የማን ጸጋም ተበለ፣ ኣውሎ ንፋስ ሰለልታ እናለዓለ፣ ብግብሪ ዘይብወረ፣ ብዓቕሊ እናመሃረ፣ ንጹር ኣንፊ ዕላማ እናተኸለ፣ ጉዕዞ ፍትሒ ብማዕረ፣ ጻማ ጽንዒ ናባየ ትፍረ። ከበቶም ይብሉ ሰናይ ተመሃዘ፣ የዒንቶም ቁሊሕ ወኖም ዶፈዘዘ፣ ጽቡቕ ረዚን ለዋህ ናይ ህዝቢ ጓሳ፣ ዘይድፈር ግርማ ለይቲ ከማን ኣንበሳ። ማዕበል ዓለም የማን ጸጋም ተበለ፣ ኣውሎ ንፋስ ሰለልታ እናለዓለ፣ ብግብሪ ዘይብወረ፣ ብዓቕሊ እናመሃረ፣ ንጹር ኣንፊ ዕላማ እናተኸለ፣ ጉዕዞ ፍትሒ ብማዕረ፣ ጻማ ጽንዒ ናባየ ትፍረ። ሓንቲ ናይ ማንዲብል ዝፈጸማ ስራሕ ኣላ። ካብ መጀመርታ እስካብ መወዳእታ ነዞም ናይ ህንጻ ሳዋ ጉጅለ ከይደኸመ ኣብ ዝብጻሕ ዘብጽሖም ሰባት ኣለዉ። በጃኻ ኣዘራርበና። እዚኣ ከይተዛረብና እንተውዒልና ጽቡቕ መዓልቲ ስለ ዘይንውዕል፣ ናይታ ጉጅለ ሓላፊ መሰል ሕጽር ኣቢልካ ኣብዚኣ። ብሩኽ መዓልቲ ውዒልና። ንማንዲብል ክንገልጾ ተኾይንና፣ ኣነ ነቶም ጉጅለ ባህሊ ኩባንያ ህንጻ ሳዋ ወኪለ ማለት እዩ። እተን ተፈለጥናለን ዓመታት ካብ ሓሙሽተ ኣይበዝሓን እየን። ቀደም ከምቲ ክበሃል ዝጸንሐ፣ ድምጹ ተዘይኮይኑ ወይ ከዓ ብወረ እታ ትጋገይ ትብል ክራር፣ ኣነ በታ ደርፊ እቲኣ እየ ክራር እያ ኣጽርየ መጀመርያ። ማንዲብል ጥራሕ ትብል ክስታይ እየ ዝፈልጥ ነይረ እምበር፣ መን ምዃኑ እውን ኣይንፈልጦ ኢና ነይርና ማለት እዩ። 2018 ኢና ንፋለጥ ምስ ማንዲብል። ምኽንያቱ እታ ክራር ቅድሚ ክንደይ ዓመታት ኢና ንፈልጣ እታ ትጋገይ ትብል ደርፊ። ምስ ነብሱ ግን 2018 ኢና ተፋሊጥና። ኣብዛ ጉጅለ ባህሊ ህንጻ ሳዋ ኣብኣ ክሕግዘና ኢሉ መጽእ ነይሩ። ማንዲብል ኣብኣ ብዙሕ ኣበርክቶ ገይሩልና እዩ ማለት እዩ። ሕጂ ንማንዲብል ክገልጾ ከለኹ፣ ማንዲብል ለዋህ እዩ። ምስ ሰባት ዘለዎ ኣረዳድኣ ብሩህ እዩ። ብሕጽር ዝበለ ማንዲብል ጻዕዳ እዩ እንተበልክዎ ምግናን ኣይኮነን ማለት እዩ። ስለዚ ብሽመይ ብስምታ ጉጅለ ኩባንያ ህንጻ ሳዋን እንቋዕ ደስ በለካ፣ እንቋዕ ሓጎሰካ፣ እንቋዕ ኣብዛ ኣብጽሓካ ይብል ኣብ መወዳእታ። የቐንየለይ። ሕራይ ብሩኽ መዓልቲ ኢና ውዒልና። ማንዲብል የቐንየልና፣ ከምዚ ኣኻኺብካ ዘውዓልካና፣ ከምኡውን ጎረባብቱ፣ ፈተውቱ፣ በዓልቲ ቤቱ፣ ደቁ ዕድመን ጥዕናን ይሃብካ። ነዚ ወጻኢታት ንኹሉ ዝሸፈኖ ወዲ ቀሊት ምስ ተስፊት፣ ምስ ደቁ፣ ምስ ኩሎም የቐንየልና። ሓንሳብ ጣቕዒት በርካሲ ብዋጋ እንተዝትመን ካልእ እቲ ዋጋ ሽሙ ማንዲብል ዘይፈትዎ የለን። ንማንዲብል ኢሎም እዮም ኣብዛ ሙሉእ መዓልቲ ምስ ደቁ፣ ምስ መሳርሕቱ ብምሉኦም ውዒሎም ዘለዉ። ከምኡውን ስቴድዮማን ኣብዚ ኣሎ ሙዚቀኛታት ኩሎም፣ ከብ ልዕሊ ኩሉ ሰኣልቲ የቐንየልና እናበልና። መጀመርታ እቲ ዝበዝሐ ሓፋሽ እንድዩ፣ ባዕሉ ስለ ተመስገነ ነዚ ሓፋሽ ኣብዚ ዝመጸ፣ ሓደ ከም ውዱእ ወሲደ እቲ ንወዲ ቀሊት ንገለ ዝብል ዘለኹ። እዞም ትርእይዎም ዘለኹም ደቀይ፣ ደቀይ እዮም። ኣዝዮም ንዓይ ከተላግቡለይ ጸኒሕኩም እምበር፣ እዞም ትርእይዎም ዘለኹም ኣብ ነፍሲ ወከፍ ስራሕ እንዳጎየዩ ብደይ ዝኾነ 10 ሳንቲም ኣይከፈልክዎም ንበልኩም፣ ኣብ ቅድሜኹም እየ ዝብለኩም ዘለኹ። እዞም ደቀይ ከምዚ ኣላትኒ፣ ከምዚ ኖርማል ናተይ ንብረት ከምኡ መጺኤ ነዚኦም ጽባሕ ክትስእሉ ኢኹም ኢለ ዋላ ሓንቲ ይበልክዎምን። ስለዚ ልዕሊ ዝኾነ ጣቕዒት ጥራይ ዘይኮነስ እልልታን ጣቕዒትን ዘለዎም ነዚኦም ኣጣቕዑለይ። ንዓይ እምበር ንዓኹም ኣይኮነን። የቐንየለይ፣ የቐንየለይ፣ የቐንየለይ። ወዲ ቀሊል ደሓን ገሊጽካ ስለ ዝኾነ ደሓን። ስለዚ የቐንየለይ፣ የቐንየለይ ኩልኹም ብታሕቲ ብላዕሊ ብቆላ ብኸበሳ ዝመጻኹም ኩልኹም ናይ ብሓቂ እየ ደመስግን። ስለዚ ክብረት ሃበለይ፣ ክብረት ሃበለይ ኩልኹም ስነ ጥበባውያን ምሳይ ትጓዓዙ ዝነበርኩም ምሳና ስለ ዝኾንኩም ደሓነይ። እወ፣ እዞም ካልኦት ግን የቐንየልና፣ የቐንየልና። ትጋገይ፣ ኣነ እውን ይጋገይ። ኣብ ወዲ ሰብ ቀደም ተሓገይ። ንበይንና ፍጹማት ክንከውን እንዲኮናን ገረብ ወይ ሓፀን። FD Entertainment.